ርሑስ ሓድሽ ዓመት፣ ዘበነ ሰላም፣ ዘበነ ራህዋ ይግበረልና። ንመኻኸር፣ ንመኻኸር፣ ንመኻኸር። ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ኣብ ጽባሕ በዓለ ልደት ኢና ዘሎና። ብምኽንያት እዚ ዕዙዝ ዕለት ንመላእ ህዝቢ ኤርትራን ሓይልታት ምክልኻሉን ርሑስ በዓል ንምነ። 2020 ካብ እንቕበል ድሮ ሸሞንተ መዓልታት ተቖጺሩ። ከም ዝፍለጥ፣ ዓመተ 2020 መላእ ዓለም ብሰንኪ ኮሮና ንከቢድ ቅልውላው ዝተቓልዓትሉ ዓመት እዩ። እቲ ስግኣት ጌና ኣብ 2021 እውን ስለ ዘይተቐንጠጠ፣ ሕጂ እውን እቲ እንኮ ኣማራጺ ጥንቃቐ ምዃኑ ዘይግንዘብ ኣሎ ክበሃል ኣይከኣልን። ኣብ ሃገርና እውን ብዝሒ ናይዞም በዚ ሕማም ዝልከፉ ዘለዉ ዜጋታት እናወሰኸ ይመጽእ ምህላዉ ይፍለጥ። እቲ ብዝሒ ኣብ ሓጺር እዋን 1556 በጺሑ ኣሎ። ኣቐዲሙ ኣብ ዜና ከም ዝተሓበረ እውን ድሮ ሸሞንተ ብሞት ተፈልዮም ኣለዉ። ናይ ሎሚ መደብ ንመኻኸር እምበኣር ብምኽንያት ሓድሽ ዓመትን በዓለ ልደትን ዝተዳለወ ኮይኑ፣ ምስዚ ጌና ንመላእ ዓለም ከቢድ ብድሆ ኮይኑ ዘሎ እሞ፣ ንሃገርና እውን ዘረኻኽበላ ዘሎ ሕማም ኮሮና ብምትእስሳር፣ ሰማዕቲ ኢህን ሚህን ዝበሃልሉ ናይ ኣየር ግዜ ንጅምር ኣሎና። ኣርእስቲ ጉዳይና፣ ኣብ 2021 ከ ኮሮና ኣብ ምምካት ነፍሲ ወከፍና ግደና እንታይ ክኸውን እዩ ዝብል እዩ። ለም ዘበን እውን ከም ናይ ዓሚ ሸለል ዝብል ክህልወና ድዩ ዘርእስቱ እዩ። ኣብዚ ዝለዓል ዘሎ ኣገዳስን ወሳንን ጉዳይ፣ ቴሌፎን ብምድዋል ርእይቶታትኩም ክንቅበል ተዳሊና ኣሎና። ሰናይ ምክትታል። ርሑስ ሓድሽ ዓመት፣ ዘበነ ሰላም፣ ዘበነ ራህዋ ይግበረልና። ቁጽሪ ቴሌፎን 201818200266 ኣብ መስመር ተዳሊና ኣሎና። ሄሎ፣ ሄሎ። ሄሎ። ሄሎ፣ ሰላም። መርሓባ። መን ክብል? ጸጋይ። ጸጋይ፣ ሕራይ፣ ካበይ እዩ ጸጋይ? ኦኬ። ካብ ሓድሽ ዓዲ መራጉዝ። ሕራይ፣ ርሑስ በዓለ ልደትን ሓድሽ ዓመትን ንምነየልካ ጸጋይ። ኣሜን፣ ኣሜን። ርሑስ በዓል ሓድሽ ዓመትን ልደትን ይግበረልና ኣሕቢሩ ንኹልና። ኣሜን። ሕራይ። እሞ ከመይ ሓሊፉ በዓለ ልደት? ልደት ጽቡቕ፣ ብጣዕሚ ሓድሽ ዓመት ተኾነ እውን ጽቡቕ። ሕራይ። እሞ ናብቲ ርእስትና ክንምለስ። ሕራይ። ከመይ ኢና ዘሎና 2021 ኣብ ምምካት እዚ ሕማም እዚ? ነፍሲ ወከፍና ግደና እንታይ ክኸውን እዩ ትብል? እወ፣ ኣቐዲመ እንደ ሕጂ ተፈቲና ኩሉ ግዜ ስለ ዝኣብየና። እወ። ሕጂ ብልክዕ ዘልዒልካዮ ዘለኻ ጉዳይ ኣዝዩ ኣድላይ ስለ ዝኾነ እየ ቀዲመ ከማን ተቐዳዲመ። ጽቡቕ፣ እንቋዕ ተዓወትካ። ዝኾነ መለክዒ ግን እንታይ ክብል ደሊ? እወ። ኣብ 2020 ምስቲ ዝነበረ ጥንቃቐ ናይ ህዝብና፣ ጥንቃቐ ናይ መንግስትና፣ ጥንቃቐ ናይ ጸጥታን ናይ ክኢላታት ጥዕናን ናይ ሓቂ ተዓዊትና ኢና፣ ኣርኣያ እውን ኮይንና ኢና ነርና። እንተኾነ ግን ኣብዚ ሕጂ እዋን ኣዝዩ ዘሰክፍ ኩነታት ኣብ ሓጺር እዋን ክሳዕ ክንድዚ ናይ ሞት ይኹን ናይ ሕማማት ይኹን ከጓንፍ ከሎ ኣብቲ ህዝቢ ዋላ እቲ ኣዋጅ እንተሃለወሲ እወ። ጌና ብፍላይ ኣብዚ ገጠራት ጸገም እንድዩ። ሕጂ ካብ ሓደ ዓዲ ናብ ሓደ ዓዲ ትሳገር ኢልካ እቲ ህዝቢ ይበሃል፣ ይንገር፣ ይዝረብ። ግን ኣይተቆጠበን ኣሎ። ኣይተቆጠበን ብልክዕ ኣነ ከም ዝርእዮ። እወ። ኣቑርቲ ተኾነ ኣሎ፣ ቱራያት ኣብ ምሽብሻብ ኣሎ፣ ካልእ ካልእ ኣሎ። ምኽንያቱ በቲ ላዕለዋይ ሓይሊ ዕማም ዝተኣወጀ ኣዋጅ ንፈልጥ፣ በቲ ኣዋጅ መሰረት ሓደ ሰብ እንድሕር መይቱ 10 ሰብ ኢሉ እዩ። እንተዘየኽቢርናዮ ንሕና መን እዩ ከኽብሮ እንድዒ? እዚ ከምዚ ትጠቕስዎ ዘለኹም ኣብ 2020 ብዙሕ ሸለልትነት ተራእዩ እዩ። ሕጂ ናብ 2021 ሰጊርና ኣሎና። ሕጂ ናይ ዓመት ምስጋር ጥራይ ኣይኮነን። እቲ ቁጽሪ ኣዝዩ በዚሑ ኣሎ። ድሮ እውን ሽዱሽተ፣ እወ፣ እንታይ ንግበር? ብሕጅስ እንታይ ንግበር? እቲ ናይ ዝሓለፈ ኩልና ንግንዘቦ ኢና፣ እንታይ ዓይነት ሸለልትነት ከም ዝነበረ፣ ከም ዝጠቐስኩሞ ኣብ ሓዘን ኩሉ ጥሕሳታት ይረአ ነይሩ እዩ። ኣብ 2021 ከ ከምኡ ዲና ክንገብር? እንታይ እዩ ተራና ክኸውን ዘለዎ ትብሉ? እወ፣ ተራና ክኸውን ኣለዎ ዝብሎ ከም ጸጋይሲ፣ ምኽንያቱ ኣለዉ እንዲዮም በብዓዱ ኣኽበርቲ ጸጥታ ኣለዉ፣ ምምሕዳራት ኣለዉ፣ ኣነባበርቲ ኣለዉ። ሓካይም ጥዕና ናይ እቲ ንኡስ ዞባታት በብዝተፈላለየ ኣለዉ። ኣብ ውሽጢ ዓዲ እውን ከም ኣጋር ሓኪም ኣለዉ። እዚኦም ሕጂ ተራ ክጻወቱ እንተ ደኣ ኮይኖም፣ ብደገ ዝመጽእ ሰብ ቀዳምነት ዋላ ኣብ ዓዲ ኹን መወሸቢ ክህልዎ ኣለዎ ይብል። ኣብ ንኡስ ዞባ መወሸቢ ክህሉ ኣለዎ፣ ኣብ ዓዲ እውን መወሸቢ ክህልዎ ኣለዎ ይብል። ምኽንያቱ መንደፈራ ዝወዓለ እንተ ደኣ ንዓዲ ዝመጽእ ኮይኑ፣ ዕዳጋ እንድሕር ካብ መንደፈራ ናብ ኣስመራ ናብ ካልእ ደሓን እንድሕር ኮይኑ ብኣጋር እቲ ምልባስሲ ኣይተቆጠብናን ኣለና። ካብ ሓደ ዞባ ናብ ሓደ ዞባ ምንቅስቓስ ጥራይ ዘይኮነ፣ ካብ ገዛ ምውጻእ እውን ብመሰረት እቲ ኣዋጅ ካብ ገዛ ምውጻእ እውን ክልኩል እዩ ዘሎ። ልክዕ ንሱ ስለ ዝኣምን እኮ እየ ብኡ እየ ዝዛረብ ዘለኹ። እወ፣ ሕጂ ሓፈሻዊ እንታይ ክንገብር ኣለና ትብሉ? ናይ ነፍሲ ወከፍ ግደ እስከ ንርኣዮ። ዝጠቐስኩሞ ኣብዚ ኣብ ምትግባር ተዋፊሮም ዝርከቡ ከምቲ ሓደ ለባም ዝበልዎ ኣይመድለዩን ነይሮም። እቲ ሰብ ተረዲእዎ ናይ ነፍሲ ወከፍ ስጉምቲ ክወስድ እዩ ዝግባእ ዝብል ነይሩ ቅድሚ ሕጂ። እስከ ኣብ ናይ ነፍሲ ወከፍና ንምጻእ። እንታይ ኢና ክንገብር ዘሎና? እወ። ዝኾነ ጥንቃቐ እንተ ደኣ ጌርካ ካብ ገዛኻ ጀሚርካ ሲ እቲ ዓወት ክመጽእ ምተኻእለ። ነዚ ዓወት እዚ እንተ ደኣ ከነምጽእ ኮይንና ሓያላት ዝኾኑ ጎስጎስትን ሓያላት ዝኾኑ ተኸታተልትን እንተዝህልዉ፣ በቲ ዝምልከቶ ኣካል ምናልባት እምበር እቲ ህዝቢ ከምዚ ንሪኦ ዘለና ጌና እዩ ዘሎ ማለት እዩ። ጌና እዩ። እቲ ጎስጓስ ይውሕድ ኣሎ ዶ ትብሉ? ጎስጓስ፣ እኹል ጎስጓስ ዓመት ሙሉእ ገይሩ ኣሎ እዚ ሕማም እዚ። እወ። ብሕጂ ጎስጓስ የድሊ ትብሉ? የድሊ፣ ሕጂ እውን ከም ሕሱም የድሊ። ምኽንያቱ ኣብቲ ህዝቢ ኣብ ውሽጡ ኣቲኻ ዋላ ገለ ዝረአ ነገር እንተዝፍጸም እንተኾን ምሓሸ ንብል ኣነ ከም ኣነ ማለት እዩ። ኣዝዩ ዘሰክፍ ነገር እዩ። እዚ ኣካይዳና ዘሎስ የሰክፍ እዩ ብጣዕሚ። እሞ ኣብዚ እዋን እዚ 1556 በጺሑ ኣሎ። ምስቲ ዘለና ቁጽሪ ቀሊል ቁጽሪ ኣይኮነን እዚ። ሽዱሽተ ብሞት ከም ዝተፈልዩ ሎም ምሸት እውን ተሓቢሩ ኣሎ። እዚ ኣብ ግምት ብምእታው፣ እዚ ዝረአ ዘሎ ሸለልትነት ከመይ ተነጻጽርዎ? ወንዑ እንደ ዘነጻጽር ዘለኹ ንሕና ዓቕምና ከም ኤርትራውያን ብዝተፈላለየ ተጻብኦ ሕጂ ዘለናዮ ንኸይድ ሰባት እንዲና። ብጽንዓትና እውን ዝተፈላለየ ኣባይ እንዳመከትና ጸኒሕና ኢና። ግን ኣብዛ ኮሮና ትበሃል ብፍላይ ኣብዛ ሕጂ እዋን ምስዚ ዘሎ ውዕውዕ ኩነታት ሕማቕ ኣካይዳ እሞ ተወሳኺ ጂር ኮሮና ተወሳኺ እናተባህለ ከሎ ብዓለም እቲ ሚድያታት ዘይምስማዕን ዘይምክትታልን እውን ኣሎ እንድዩ። እቲ ኣብዚ ህዝቢ ገጠር መብዛሕትኡ ሚድያ ከታተል ኣንበር ኮይና ኣብኡ ሕጂ ትጸገም። እሞ እንታይ ይገበር? እስከ እቲ ፍታሕ ንምጻእ እንታይ ተተገብረ ሓይሽ? ኣብ መስመር እቶም ኣካላት ንህዝቢ እንዳኣከቡ በቢዓዱ በብምምሕዳሩ እቶም ምምሕዳራት እቶም ዝምልከቶም ኣካላት ሓለፍቲ ናይ ዓዲ ዘለዉ እውን ክበልሑን ክብርትዑን ኣለዎም። ጎስጓስ ክገብሩ ኣለዎም። ጥራሕ ተኸልከል ኢልካዮ ሲ ሰብ እንታይ ዋላ እቲ ሞት እንታይ የጋጥም ኣሎ ኣይተፈልጠን ኣሎ ኮይኑ ይስምዓና ኣነ። ብመራኸቢ ብዙሃን ምናልባት እቲ ኣኼባ እኳ ክልኩል እንድዩ። ከምዚ ንብሎ ዘሎና ሕጂ ኣቶ ዘርኣይ፣ ካብ ገዛ ኣይትውጻእ እያ ዘላ እታ ኣዋጅ፣ እታ መምርሒ። ዝኾነ ይኹን ሰብ፣ ጸጋይ፣ ጸጋይ ተወልደ። ኣቶ ጸጋይ ይቕረታ። ሕጂ ወኪልና እንዲና ንዛረብ ዘለና፣ ንሕና ከም ኣካል ናይቲ ሕብረተሰብ ኢና ንዛረብ ዘሎና። ልክዕ። ካብ ገዛ ኣይትውጹ እዩ። ካብ ገዛ ኣይትውጹ ተባሂሉ ከሎ ግን ከምዚ ንሪኦ ዘለና ብሽክለታታት ከይተረፋ ዳርጋ ናብ ቀደመን ተመሊሰን ንርእየን ኣሎና። ልክዕ። እዚ ክኸውን ይግብኦ ድዩ? እንታይ ሳዕቤን፣ እንታይ ዋጋ ከኽፍለና እዩ ትብሉ? እስኪ ብዚኣ መልሱለይ። ኣዝዩ ዝኸበደ ዋጋ ክንከፍል ኢና። ከምዚ ኣካይዳና እንተ ደኣ ኮይንና ሲ፣ እወ። ህዝቢ ኤርትራ ከም ህዝቢ ኤርትራ ብዝተፈላለየ ጽንኩር ኩነታት ከይድ ዘሎ ህዝቢ እዩ። እሞ 2021 እንተ ደኣ ክንዕውታ ኮይንና፣ ኣብ 2021 ክንገብሮ ዝግባኣና፣ እወ። እቶም ናይ ውሽጢ ምምሕዳራትን ኣነባበርትን ዘለዉ ናይ ዓድታት ምስቶም ኣኽበርቲ ጸጥታ ናይ ዓድን ናይ ከባብን ዘለዉ እንተዝኽይሉ ጽቡቕ ኮይኑ ምተሰምዓኒ። ሕራይ፣ ናብ ነፍሲ ወከፍና እስከ ምጹ። ነፍሲ ወከፍና ከ እንታይ ንግበር? ነፍሲ ወከፍና ደኣ ብዝተኻእለ እንታይ ድዩ መሲልካ፣ ሕጂ ከም ህዝቢ ገጠር እንደ ኢለካ። እወ። ሕጂ እቲ ከተማ ዘሎ ናብ ገጠር ዘሎን እኮ ብመንጽር ንዓኻትኩም ሕጂ ማሕዲግ እዩ። ንዓና ግን ዝረኣየና ነገር ኣሎ። እወ። ኣብ ዓዲ ውሽጢ ስለ ዘለና፣ ምናልባት ሓደ ሰብ እንድሕር ሞይቱ ሲ፣ እቲ ኣብ ጎረቤትካ ዘሎ እንተ ደኣ ዝኸይድ ኮይኑ፣ ንስኻ ኮፍ ኢልካ ውዒልካ ትርጉም የብሉን። እንተ ደኣ ተዛሪብካዮ እውን ኣምላኽ ይፈልጥ፣ ጸሎት ኣሎ። ቤተ ክርስቲያናት እውን እኮ ከምቲ ግቡአን የገልግላ ዘለዋ የገልግላን ይረኣየና ኣሎ ማለት እዩ። እቲ ኣዋጅ ከም ኣዋጅ ዝኸይድ ዘሎ እምበር ተኸልከለ ነገር የለን ክሳዕ እዛ ሕጂ ሰዓት። እዚ ጎስጓስ እኳ ክንብሎ ኣይንኽእልን። ዓመት ሙሉእ ዘቑጸረ ሕማም፣ ንዓለም ሙሉእ ኣልሚሱ ዝርከብ ሕማም፣ ብሕጂ ጎስጓስ ክግበር ክንብል ከጸግመና ክእል እዩ። ሓጺር እዋን ኣይኮነን፣ ዓመት ቀሊል ኣይኮነን። ኩሉ ተማሃራይ ካብ ትምህርቱ ቦኺሩ፣ ካብ ኣብያተ ክርስቲያን፣ ካብ መሳጊድ፣ ኮታ ካብቲ ዝኾነ ይኹን ንጥፈታት ዘካይደሉ ሰብ ተሓይብሉ ዘሎ እዋን፣ ጎስጓስ ብሕጂ ክግበር፣ ምናልባት ካልኦት ዝብልዎ ክንሰምዕ ኢና። ጥራይ እቲ ዝበዝሕ ኩሉ ዳርጋ ይፈልጦ እዩ እንተተባህለ ምግናን ኣይኮነን። እዚ ሕማም እዚ፣ ቆልዑ ከይተረፉ፣ ሕፃናት ከይተረፉ ኣፎም ሸፊኖም ኢና ንሪኦም ዘለና። ቆልዑ ንኣሽቱ ልቢ ዘይገበሩ ቆልዑ ከይተረፈስ እንታይ ዓይነት ሳዕቤናት ከም ዘለዎ እዚ ሕማም እዚ ተረዲእዎም እዩ ዘሎ። ስለዚ 2021 ንዝያዳ ዓወት ክንሰርሕ በዚ ኣጋጣሚ እዚ ሓደ ንሓደ ዘዘኻኽሮ ኣይኮነን፣ ኩልና ክንዕጠቐሉ ዘለና ኮይኑ ይስምዓና። ነመስግን። የቐንየልና፣ ክብረት ይሃበልና። ሕራይ፣ ኣነ እውን የመስግን። እቲ ዝብሎ ዘለኹ እውን እቲ ህዝብና ሰሚዑስ በታ ዝዓቕመይ ዝገልጻ ዘለኹ እወ። ተረዲኡ ናብ ልቦናኡ ተመሊሱ ሰባት ክምዕድን ክጉስጉስን፣ ነንሕድሕዱ ክተኣራረምን ከኣ ተስፋ እገብር ማለት እዩ ብወገነይ። ጽቡቕ፣ ዕውትቲ ዓመት ክትከውን እንተኾይና ብግብሪ እያ እታ ዓወት ትመጽእ እሞኒ፣ ኩልና ግብራዊ ዝኾነ ስራሕ ከነርኢ ተስፋ ንገብር። ነመስግን፣ ቀንየልና። ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ሄሎ። መርሓባ። መርሓባ። ካብታ ሬድዮ ርሕቕ ክትብል። ኣረ። ቀጽል። መን ክብል? ኣነ ሃንስ መብራህቱ ሸሃተ። ቀጽል። ዝኸበርኩም ሰማዕትና፣ ሬድዮ ኣትሕት ኣቢልኩም ብንጹር ከም ዝስማዕ እንተዘይኮይኑ ንኻልኦት ዕድል ክንህብ ምዃንና ነዘኻኽር። ሄሎ? ሄሎ? ኣብቲ መዓድና እንኸልባና ምስ ቀረብና መሊሱ ደምቀልና። ሄሎ። ሰነት ሓዳስ፣ ሰነት ኼር ወበርከት፣ ሰነት ዓፍየት ወጽጋብ እበያ። ሄሎ፣ ሄሎ። ናብታ ደርፊ ክንምለስ። ሄሎ። ሚኒስትሪ ዜና። ድምፂ ሓፋሽ ወመን ክብል? ብዛዕባ እዚ ናይ ኮሮና እንደ ክዛረብ ደልየ። ርሑስ በዓል እሞ መጀመርያ። ንኩሉ ንምክልኻል፣ ሚኒስትሪ ምክልኻል ንምክልኻል ናብ ሙሉእ ሰራዊትና የውሃና ሓድሽ ዓመት ይብሎ ነዚ ጅግና ሰራዊትናን መርሕነቱን ንህዝቢ ኤርትራ ከዓ ነዚ ጅግና ህዝቢ ኤርትራ ብዝኾነ ዘይበሃል ህዝቢ የውሃና ክብሎ ክእል። ካብ ባሩንቲ ሃይለ ጎሚዳ በሃል። ጽቡቕ፣ ጽቡቕ። ከመይ ሓሊፉ በዓል ልደት? ብጣዕሚ ጽቡቕ፣ ብጣዕሚ ጽቡቕ። ኣራይ፣ ቀጽል። ብዛዕባ ናይ ኮሮና ክንዛረብ ተደሊና፣ ኣነ ኣብ ሚኒስትሪ ጥዕና እዚ ኮሮና ቅድሚ ምስ ጀመረ ሕዘ ኣብ ሚኒስትሪ ጥዕና ብ11 11 ገይረ ይድውል ነይረ እንደ እወ። ዝግለታት ዝመጽእ ነዚ ሕጂ ካብቲ ልዕሊ ዓቕምና ኮይኑ ዝጅምር ዘሎ ከይከውን ስለምንታይ ከምዚ ይግበር ኣሎ? ኣብ ጋሽ ባርካ ከምዚ ይግበር ኣሎ። መኻይን፣ ሰብ ፅዒነን ይኸዳ ኣለዋ። ንኣሽቱ መኻይን ተኸፊተን ነይረን። ሕጂ ተኸልኪለን ለከነ እዚ ሓድሽ ምስ ተላዕለ ምስ ከበደ ማለት እዩ። እወ። እዚ ጉዳይ እዚ ንመንግስትናን ንሚኒስትሪ ጥዕናን እንዳተዓወቱ ከዱ ስለ ዘለዉ ጽባሕ ንግሆ ነዚ ንዕወትሉ ዘለና ከየፍሽለና እንታይ ይግበር ኣሎ? ኣብ ዞባ ጋሽ ባርካ ኢለ ንሚኒስትሪ ጥዕና፣ ደው ኢለ ነይረ እየ። እወ። ሕጂ እቲ ዝመፀካ ብቐጥታ ይርዳእካ እዩ። ኣብቲ መስርሕ ጉድለታት ትገብር እንተሃለኻ ይርዳእካ እዩ። ክቕፅል ምዃኑ ክብርትዓካ ምዃኑ። ስለዚ ብፍላይ ኣብ ዞባ ጋሽ ባርካ ዝግበር ናይ መኻይን ምንቅስቃስ ኣብ ደቡብ ሱዳን በፂሐን ንብረት ሒዘን መፃ ምስ ናይ ሱዳን ይራኸባ። በዚ ሸሸቢት ሽላሎ ቅድም ቅድሚ እዚ ኩነታት ይኸዳ ነይረን። እዚ ጠጠው ክብል ኣለዎ። ሃይሱዙታት 10 20 ሰብ ፅዒነን ለይቲ ይኸዳ። እዚ ኩሉ እዚ ንሕና መጠንቀቕታ ሂብና ኢና። ዋላ ነቲ ኮሚቴ ናይ ዞባ ባሩን ስለምንታይ ከም ዝግበር ጽባሕ ንግሆ ልዕሊ መንግስትና ልዕሊ ሚኒስትሪ ጥዕናን ከይከውን እንዳበልና ንዛረብ ነርና ኢና። ሕጂ ከዓ እንተኮይኑ ብፍላይ ኣብ ዞባ ጋሽ ባርካ እዚ ሕማም ብርቱዕ ኣትዩ ዘሎ ብደቡብ ሱዳን እዩ ዝመስል ዘሎ። እቲ ኩነታቱ ብኣዲባራ ብቁርደት ብባረንቱ ክረአ ከሎ ብፍላይ እዚአን መኻይን ሰብ ፅዒነን ካብ ናብ ዝመላለሳ ኮንትሮባንድ ወሲደን ህዝቢ ዝኸዳ ኣዋጅ መንግስቲ ከልኪልዎ እንከሎ እዚአን ጠጠው ክብላ ኢና ንደሊ ሰብ ከይፅዕናልና። ኣብኡ ነዚ ዝከታተሉ ነዚ ዝቆፃፀሩ ኣካላት የለውን ድዮም? ዞባ ደው ኢለነ ዞባ ትራፊክ ኣለዉ እንዲዮም። ስለምንታይ ድሓዞም ትራፊክ ምስአን ይርእዎን ኣለዉ። ንዓታ ትራፊክ ሰለስተ ትራፊክ ፀዊዐ ምስአን ከለዉ እወ። እንታይ ክገብርዎን ኣለኹም ምስ በልክዎም ብሓና ብሃይለ ብሶም ኢና ንዘራረብ ዘለና ኢሎም ብሓሶት ዘረባ ማለት እዩ። ኣብ ቅድሚ ሰብ እዩ፣ ኣብ ቅድሚ ህዝቢ፣ ኣብ ፒያሳ። ስለዚ እዚ ኩነታት እዚ ብፍላይ ኣብ ዞባ ጋሽ ባርካ ሸለልትነት ናይቲ ዝምልከቶ ኣካል ከም ዝነበረ፣ ንንኡስ ዞባ ህግደፍ ኮሚቴ ዝነበረ ነጊረዮ። ስለምንታይ ከም ዝኾነ ኣሎ ጠጠው ይተብሎን ኢልናዮ። ሕጂ ለቀነ እዚ ሕማም ምስ በርትዐ ጠጠው ኣቢሎመን። ብፍላይ ክፍሊት ሕራይ እቲ ሕማም እስከ፣ ሓዲጉና ድዩ ኢለ መጀመርያ ሓቲተ ሚኒስትሪ ጥዕና። ፍታሕ ተገይሩ ድዩ ኣይተገብረን ካ ኢሎም ንሶም። እሞ ከምዝን ከምዝን ይርከብ ኣሎ ኢለ ሓቢረ ነይረ። ስለዚ እዚ ኩነታት እዚ ብፍላይ እቶም ዝምልከቶም ኣካላት ብጥብቂ ክሕዝዎ ግብኦም፣ ሸለልትነት ክግበር ኣይከኣልን፣ ኣይግበርን እዩ። ህዝቢ መስኪን እዩ፣ ዝብላዕ ዝስተ ክደሊ ኮለል ክብል ይኽእል እዩ። ገለገለ ነጋዶ ማፍያታት ከዓኒ ዘይግድሶም ኣለዉ። ካብ ባረንቱ ነስመራ ሲ ሃይሱዚ ብ80 ብ800 ፅዒነን ከዳ ነይረን 10 20 ሰብ እንዳርአነ። መከላኸሊ ከጥቀሙ ድዮም? ሕራይ ተጣሒሱ እንዲ ዘሎ እቲ መምርሒ መከላኸሊ ከገብሩ ዶ? ንኣብነት እዚ መሸፈኒ ኣፍን ኣፍንጫን? ኣይገብሩን እዮም። ስለዚ ብዙሕ ስራሕ፣ ይድለ ኣሎ ኣብቲ ከባቢ። እሞ ኣዝና ነመስግን፣ ዝርዝራዊ ዝኾነ ሓበሬታ ሂብኩምና ኣለኹም። ሓግዘኒ እሞ ሕጂ ኣብዛ ዓረይቲ ምብርታዕ ምስ መፀ እቲ መከላኸሊ ትእዛዝ መፂኡ ኣሎ። ብጣዕሚ ሰብ ይከላኸል ኣሎ። ሕጂ ቁሩብ ይሓይሽ ኣሎ እምበር ኣብቲ ቅድም ሸለልትነት ነይሩ ኣበሃህላ እየን ሕጂ። ስለዚ ክንጥንቀቕ ኣለና። ብፍላይ እቲ ዝግበር እቲ ሓላፍነት ዘለዎ ሰብ ዘለዎ ዓቕሚ ክሰርሕ ክኽእል ኣለዎ። ሸለልትነት ክገብር የብሉን። ህዝቢ ከም ህዝቢ ከዓ ክጥንቀቕ ኣለዎ። እቲ ኣዋጅ ንፁር እዩ። ኩሉ ዘማልአ፣ ኩሉ ኣማሊእዎ እዩ እቲ ኣዋጅ። ኩሉ ይፈልጦ እዩ። ዘይፈልጦ ሰብ ኣሎ እንትበል ሓሰት እዩ። ኣብ 2020 እንዲ ጀሚሩ ዓመትን ወርሕን ኣቑፂሩ ኣሎ። ብታሕሳስ እዩ ጀሚሩ እዚ ሕማም እዚ። እዋ። ሙሉእ ዓለም ዘረኻኸበ ሕማም እዩ። ምናልባት ኣብቲ እዋን እቲ ሸለልትነት ይረአ ነይሩ ብርኡይ፣ ክልተ ግዜ እቲ ኣዋጅ እውን ወፂኡ ኣሎ። ሕጂ ግን እቲ ቁፅሪ ንላዕሊ ገጹ እዩ ዝኸይድ ዘሎ። ጥንቀቕ ኣለና። ስለዚ ኣብ 2021 እስከ ኣብ ነፍሲ ወከፍና ንውረድ እንታይ ክንገብር ኣለና ትብሉ? ጠቒስኩሞ ነይርኩም እቲ ናይ ሓዘን ኢልኩም። ክንጥንቀቕ ኣለና። ክንጥንቀቕ ኣለና፣ እቲ ኣዋጅ ክነኽብሮ ኣለና። እቲ ዝብለና ዘሎ ኣዋጅ ዜና ንሰምዖ ዘለና ብኡ ክንከይድ ኣለና። ብፍላይ ኣብዚ ናይ ስነ ስርዓት ቀብሪ ስለምንታይ እዩ ተግባራዊ ዘይገብሮ ዝበዝሕ ሰብ? ኣብ ቀብሪ ምስ ፖሊስ ተመለሱ ክብሉ በቲ ላዕልን ታሕትን ክንደይ ጸገማት እዩ ዘጋጥም፣ ብፍላይ ኣብ ስነ ስርዓት ቀብሪ። ስለምንታይ እዩ ዘይርዳኣና ዘሎ? ስለምንታይ ኢና ናብ ቀብሪ ንክንከይድ? ብጀካ 10 ሰባት ኢልካ ጠቒስካዮም ነርካ ዓንተወይ? ካብቲ ሕጊ ወፃኢ፣ ምኽንያቱ ሰብ ክቕበር ከሎ ግድን ቀባሪ ስለ ዘድልዮ እቲ ቁፅሪ እውን ተፈልዩ ኣሎ። ስለምንታይ ኢና ክንቀብር ንህንደድ ዘሎና? ዕሽነት ጥራይ። እሞ ዋጋ ከኽፍለና እዩ እዚ። ናይ ግድን። ዜና እንዶ ሽዱሽተ ሰብ በፂሕና ሕጂ። እወ፣ ሽዱሽተ ሰብ ሞት ተፈልዮም ኣለዉ። ከም ቀደም ከይመስለክን ውሕጅ እወ። ከይወስደክን ዝበሃል ኣሎ። ልክዕ። ስለዚ ክንልብመሉ ኣለና። 2021 ድሮ ሸሞንተ መዓልቲ ዳርጋ ሰሙን ሓንቲ መዓልቲ ሓሊፋ ኣላ። መለበሚ ክኾነና ተስፋ ንገብር። ኣዚና ነመስግነኩም። ነዊሕ ሒዝናኩም ኣረታ። ኣራይ። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ሓድሽ መንፈስ፣ ሰዓዓሙ ኩሎም ብሓጎስ፣ ተሓጉሾም ኩሎም ክስሕቁ፣ ተተኳሲ ከባርቑ፣ ረኣኽዎ ሰዓዓሙ ንኣዋርሕ። ሄሎ። ሄሎ። ሄሎ፣ ሰላም። ጋዜጠኛ ሬድዮ ዮናስ ኣብርሃም ሓጎስ። ኣቤት። ሄሎ። ሄሎ። ርሑስ በዓል መን ክብል? ሕቢሩ፣ ሕቢሩ፣ ኤፍሬም በሃል። ሕራይ ኤፍሬም፣ ካበይ እዩ ኤፍሬም? ካብ ኣስመራ እየ፣ መዓስከር ደንደን። ጽቡቕ፣ ጽቡቕ። ቀጽል ኤፍሬም፣ ርሑስ በዓል። ከመይ ሓሊፉ በዓለ ልደት? በዓለ ልደት ብጣዕሚ ከምቲ ናህና ንዓኹም ይግበረልኩም። ኣሜን። ሕራይ ቀጽል። እሞ ኣነ ክቕጽል እንተኾይነ ምናልባት እዚ ሕማም ንሪኦ ኣለና እንዶ፣ እቲ ኩሉ ዝበሃል ዘሎ እውን ክሰምዑ እንደምስየ። ኣነ ብቐዳምነት እዘን መከላኸሊ ማስኬራ ዝበሃላ ዘለዋ፣ እወ። ማለትሲ፣ ናይ ንኣሽቱ፣ ናይ ዓበይቲ፣ ናይ ማእከሎት፣ ናይ ዓበይቲ ተባሂሉ ሓደ እቲ ድልዳለውን ሓደ ዓይነት ኮይኑስ እቲ ዝምርኮስ ኣካል መምርሒ ሂቡ ብኸምኡ እንተዝኸውን። እተን ማስኬራ ማለት እየ። እወ። ካልኣይ፣ እወ፣ እዚ ምንቅስቓስ፣ ዝኾነ ምንቅስቓስ ደው በል ተባሂሉ ክንሱ፣ እተን ሳይክል ድሮ ክብልዎን ጸኒሖም ናብ ጀሚረን ኣለዋ። ቀደመን ተመሊሰን ኣለዋ። እወ። እቲ ምንቅስቓስ ዝበሃል እውን፣ ኣብ ገዝኡ ኮፍ ክብል ክንሱ ተሓቢሩ፣ ዝረኣኻያ ኣፍ ገዛ፣ ዝረኣኻያ ኣብ ጎደና፣ ሰባት ኣርባዕተ ሓሙሽተ ኮይኖም ወይም ምናልባት ንዓኹም ምስ ደሓን እዩ ተባሂሎም ዝመስሉ እወ። ይረአ ኣሎ። ሕጂ እቶም ክከታተሉ ኣብ ደገ ኮፍ ኢሎም ዘለዉ እውን እንተወፂኦም ሲ ሰቕ ኢሎም ክርእዩና ይብሎምን። ኣነ ሓቀ ዋላ ካባይ ትበግስ ተበጊስካ እውን ክዛረቡ ኣለዎም፣ ክመልሱ ኣለዎም። ዋላ እውን ናብ ካልእ መንገዲ እውን ክኣትዉ ኣለዎም እዩ ዝብል ኣነ። ማለት ኣብኡ ኮፍ እንተስምዕንቲ ዋላ ሓንቲ ዝሰምዐሉ እስኻ ትሓልፎም። እዚኣ ክሳይ ኣይኮነትን፣ ሓላዋ ኣይኮነትን። ትርር ክብል ኣለዎ ኢኻ ትብል ዘለኻ። እወ፣ እወ፣ በቃ ንሕና ከምኡ ኮይኑ እቲ ንሕናስ ምናልባት ብቐዳማይ ሰምዓካ ነይረ፣ ምስ መምህር ያዕቆብ ትዛረብ ከለኻ። እወ። ልክዕ ንሳ ትግበር ነይራ፣ ጽቡቕ እዩ። ንሳ ንሕና ዘይገርናያ ግን ከምዚ እንዲና ንሕና ኢልካ ስቁ ትብል፣ ኣብ ካሊእ ዝኸይድ ዘሎ ድሮ ሕጂ ሎማዓንቲ ዜና ሰሚዕናዮ። ሕጂ እውን ከምኡ ኢሉ ንኸይቅጽልስ በቃ ዝምክት ኣካል ሰብ ተሕምሞ ዋላ ሓንቲ ቅርሺ እያ። እዚ ትብሎ ዘለኻ ብሓቂ ኣገዳሲ ነጥቢ እዩ። እዞም ኣባላት ጸጥታ ይኹኑ ኣባላት ሓይልታት ምክልኻል ምውፅኦም ዘይተርፎም ኣብ ጎደናታት ንሪኦም ኣለና። ቁሪ ንግሆ ምድሪ፣ ቀትሪ ብፀሓይ ብንፋስ፣ ምሸት እውን ከምኡ። እንተ ደኣ ምውፅኦም ዘይተርፎም ኮይኑ ውፅኢታዊ ዝኾነ ስራሕ ክስራሕ እንተኾይኑ ብፍላይ እዛ ተመለስ ምባል ብዙሕ ግዜ ንዕዘቦ ተመለስ ኣይብሉን እዮም። እወ፣ እወ፣ በቃ ኣነ ከምኡ ከይለካ ብጣዕሚ ዘገርም እዩ። ስለዚ፣ ውፅኢት ክህልዎ ሓደ እቲ ህዝቢ እዩ ክተሓባበር ዘለዎ፣ ኣነ ንስኻን ማለት እዩ። ኣነ ንስኻን ከማና እወ፣ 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 እወ። እወ፣ ስለዚ ብሓቂ ንሕና እንተ ደኣ ክንተሓባበር ዘይንኽእል ኮይንና ግን ግድን፣ ሕጋዊ ተሓታትነት እውን ከም ዘስዕብ ኣብቲ መምርሒ እውን ወፂኡ ከሎ። እወ። ሕጂስ ከምቲ ብቐዳይ ዝበልዎ ሓደ ለባም ምሳኻ ኮይኖም መምህር ያዕቆብ እዮም። እወ። እወ። ሕጂስ ንዑ እንድሕር ንሰምዖ ኮይንና ዋላ ሓንቲ ክሳይ ኣይድልን። ንዑ እንድሕር ስምዕና ግን እወ። ዋ፣ በትሪ የጽንዕ ሓይለ መንግስቲ እዮም ዝብሉ እኮ ኣቦታትና። እወ፣ ንሶም ጠቒሶሞ ነይሮም ኣብ ክብርታት ናይቲ ሕብረተሰብና ተማእዛዝነት ክሳብ ክንደይ ዓብዪ ቦታ ከም ዝነበሮ እዮም ጠቒሶም። እወ። ስለዚ እዚ ተማእዛዝነት ሕጂ ብፍላይ እዚ ሕማም እዚ ንምሉእ ዓለም ኣንቀጥቂጡ ዘሎ ሕማም እዩ። ስለዚ እታ ንሶም ኣብኣ ዝጠቐስዋ ክብርታት ናይ ወለድና ዓጢቕና ኢና ክንምክቶ ንኽእል ኢሎም ነይሮም። እወ፣ ብልክዕ። ስለዚ ኣዚና ነመስግነካ። ልቢ ሃበና ንኹልና። 2021 ዓመተ ሰላምን ራህዋን ክኾነና እንተኾይኑ ብግብሪ ንሕና እውን እጃምና ከነበርክት ምስ እንኽእል እዩ እምበር በዚ ዝረአ ዘሎ ሸለልትነትን፣ እቲ ሓደ ተዓዛቢ፣ እቲ ሓደ ተግባሪ፣ እቲ ሓደ ከዓ እንተ ደኣ ኮይኑ 2021 እውን ኣብ ምልክት ሕቶ ምእንቲ ከይትኣቱ እጃምና ነበርክት እያ ናይ ሎም ምሸት። ኣዚና ነመስግነካ። ርሑስ ዓመት ይግበረልና። ሰላም ዓመት ይግበረልና። ሄሎ። ሄሎ። ቀዳመይቲ ጓል ኣንስተይቲ ደው ኢልክለኺ። ንደቂ ኣንስትዮ እስከ ሓንሳእ ግደፉለን ክብል እናተዳለኹ ቀዲምክኒ። መን ክብል? ኣነ ራህዋ ይበሃል ካብ ማይ ትመናይ። ሕራይ ራህዋ፣ ከመይ ኣምሲኺ? በዓል ከመይ ሓሊፉ? በዓል ጽቡቕ፣ ጽቡቕ፣ ከምዚ ንዓመታ ብሰላም ብዝሰፍሐ እዚ ሕማም እዚ ጠፊኡ ዝተሓቋቆፈ ማለት እዩ። ሕጂ ዝበልካዮ ጥንቃቄታት ኣገዳሲ እዩ። መጀመርታ ነገር እወ። ባዕልና ንባዕልና ንኣልና ቀዳማይ ነገር ሓቂ ዘረባ ክንሕሉ ዘለና። መጀመርታ ከዓ ናይ ብሓቂ ክብሪ ዝግብኦም እዩ፣ ሃገራዊ ምክልኻል እውን ማለት እዩ። ስለዚ፣ ህዝቢ ኤርትራ እኳ ንቑሕ ህዝቢ፣ ምዕቡል ህዝቢ እዩ። እቲ ባህልና ስለ ዝኾነ እቲ ምትሕቑቓፍ ምቅርራብ ደኣ እምበር፣ ምዕቡል ህዝቢ እዩ። ክንምክቶ ከኣ ኣለና፣ ከምቲ ዝበልካዮ ክንተሓቋቆፍ ኮይና፣ ከምቲ ድላይና ኩሉ ነገር እቲ ዝጸናሕና ክንገብር ስለ ኮይና፣ ዝበለና መንግስትናን ሚኒስትሪ ጥዕና፣ ሚኒስትሪ ዜና ኩሉ ዝበለና ምስ ንሰምዕ፣ ምስ ንተግብር እዩ ኩሉ ነገር ክንረኽቦ ንኽእል እሞ፣ ኣይ ሆፕ ኩሉ ኤርትራ ከምኡ ክገብር ብዝዓቕምና ክስታይ ይነብር ማለት እዩ። እተን ምዕቡላት ዝበሃላ ሃገራት እንደገና እቲ ናይ ምዕጻው ወይ ናይ ምርጋጥ ስጉምትታት እውን እንደገና እየን ዝወስድኦ ዘለዋ። እሞ ኸኣ ምዕቡላት ተባሂለን። ንሕና እንታይ ኢና ክንገብር ዘሎና? 2021 ምስቲ ዘሎና ዋሕዲ ህዝቢ እሞ ናጽነት ካብ እንጎናጸፍ ከኣ 30 ዓመት ጥራይ ዘሎና ዕድመ እዩ። ቀሊል እቲ ዕድመስ ሓጺር እዩ። ጌና ኣብ ዳግመ ህንጸት እናሃለና ከለና እዩ እዚ ሓደጋ እዚ ዘንጸላሉ ዘሎ። እዚስ ይርድኣና ደሎ ትብሊ? ኩልናስ ይርድኣና ደሎ እዚ ጸገማት እዚ? ኩሉ ብግምት ንእትዎ ኣሎና ዶ? ጽቡቕ ኣለኻ። እወ። ዝበልካዮ እዩ። ብፍላይ ንዓና ንህዝቢ ኤርትራ ሲ፣ ኣብ ሕጂ ትምዕብል ዘላ ሃገር፣ ጌና ኣብ ምዕባለ ትርከብ ሃገር እሞ፣ እዚ ዘለና ምስ ኩሉ ኩነታት ማለት እዩ፣ ተጻብኦታት ማለት እዩ። ስለዚ፣ መቸም ብመጠኑስ የተግብሮ ኣሎ እንድየ ዝብል፣ ግን ከዓ ሕጂ እውን ከምቲ ዝበልካዮ ሰብ ኮይኑ ባዕሉ ንነብሱ ማለት እዩ። ግድነት ኩሉ ንሰምዖ ኣለና። ከምቲ እወ። ዝበልካዮ ቀሊል ነገር ኣይኮነን። ሽዱሽተ ክሞትና ንህዝቢ ኤርትራ፣ ሽሕን ገለን ክበጽሕ ከሎ ከዓ ብጣዕሚ እዩ ከቢድ ኣሰካፊ እውን ስለ ዝኾነ፣ ስለዚ ክንምዕብለሉ ጥራሕ እዩ ዘለና። ምስ ንምክቶ እዩ ከዓ ገዛና ከምቲ ዝበልካዮ ምስ ንዕጾ፣ ጽሬትና ከምቲ ዝበሃል ዘሎ ምስ ነተግብር፣ ንሕና ንኹን ደቅና ክንዕወተሉ ንኽእል ኢና ማለት እዩ። ኣብቲ ጽቡቕ ደረጃ ክንበጽሕ እውን ንኽእል ኢና። ጽባሕ ንግሆ ሎሚ እዚ ሕማም እዚ ምስ ጠፍአ፣ ኩሉ ነገር ክነርክበሉ ከም ንኽእል ፈሊጥና ክንነቕሓሉን ክንምዕበለሉን ኣለና። ግድን እቲ ወተሃደራት ተመለሱ ክብሉና ዘይኮነስ፣ ንሕና ባዕልና ንነብስና እውን ክንመጽእ ክንክእል ኣለና። ኣሎ ሕማም የለን ዝብሉ ሰባት እውን ኣይሰኣኑን፣ ግን ስለ ዘሎ እንድዩ፣ ዝበዝሕን ሰብ ዝቐትልን ዘሎ። ሕራይ፣ ቅድም ኣብቲ መጀመርያ ንኣብነት ሞት ስለ ዘየጋጠመ፣ ሞት ኣጋጢሙ ምስ ተባህለ፣ ሓደ ሰብ ሞይቱ ምስ ተባህለ ግን ዝነበረ ስምዒት ንፈልጥ ኢና። ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ በጺሕና ኣሎና። ክንለምዶ ድዩ ዘለና እቲ ቁጽሪ? እቲ ቁጽሪስ ክልመድ ድዩ ዘለዎ? ኖ፣ ኖ፣ ብጣዕሚ ከሰንብደና ኣለዎ እምበር፣ ከሰንብደና ኣለዎ። ናይ ብሓቂ ኣነ ሕጂ ብጣዕሚ እዩ ሰንቢደ ጸኒሐ። ሕጂ ክንዲ ዝበጽሑ እንዳተባሃለስ ክንለምዶ ዘይኮነ ክንገትኦ እዩ ዘለና። በቃ ከሰንብደና ኣለዎ። እዚ ቁጽሪ እዚ ንህዝቢ ኤርትራስ ኣዝዩ ከቢድ እዩ። ምስ ንነቕሓሉ ጥራሕ እዩ ከዓ እዚ ሕማም እዚ ክግታእ ዝኽእል ደኣ እምበር፣ ሸለልትነት እንተ ደኣ ኣበልና፣ ማለት ንሞት ባዕልኻ ኣይትዕድማን ኢኻ። ዝበለካ ምስ ትሰምዕ፣ ምስ ተተግብር ጥራሕ እዩ፣ ክንገትኦ ንኽእል ማለት እዩ። እዚ ቀሊል ነገር ኣይኮነን። ብጣዕሚ ዘሰንብድን ዘሰክፍን እዩ። ስለዚ ነዚ ተረዲእና ከዓ፣ ህዝብናን መንግስትናን ሚኒስትሪ ጥዕና፣ ሚኒስትሪ ዘና ዝበለና ምስ ንሰምዕ፣ ምስ ንነቕሓሉ ጥራሕ ኢና እዚ ሕማም እዚ ክጠፍእ ዝኽእል ማለት እዩ። ቀሊል ዕንወት ኣይኮነን። ሽዱሽተ ካብ ኤርትራ መይቶም ክብሉኻ ልዕሊ 1000 ክበጽሕ ከሎ እቲ ቁጽሪ ኣዝዩ ኣሰካፊ እዩ ማለት እዩ። ጽቡቕ። ኣዚና ነመስግነኪ ራህዋ፣ ቀዳመይቲ ጓል ኣንስተይቲ ደዋሊት ኢኺ። ሓሳብኪ እውን ናይ ብሓቂ ዕሙቕ ዝበለ እዩ፣ ተቐቢልናዮ ኣለና። ኣዚና ነመስግነኪ። የቐንየልና። ዝኸበርኩም ሰማዕትና፣ ብምኽንያት ሓድሽ ዓመትን በዓለ ልደትን ዝተዳለወ መደብ ንመኻኸር ኢኹም ትከታተሉ ዘለኹም። ምስዚ ጌና ንመላእ ዓለም ከቢድ ብድሆ ኮይኑ ዘሎ እሞ ንሃገርና እውን ዘረኻኽበላ ዘሎ ሕማም ኮሮና ብምትእስሳር ሰማዕቲ ኢሂን ምሂን ኣብ ምብህሃል ይርከቡ ኣለዉ። ኣርእስቲ ጉዳይና ኣብ 2021 ከ ኮሮና ኣብ ምምካት ነፍሲ ወከፍና ግደና እንታይ ክኸውን ዝብል እዩ። ለምዘበን እውን ከም ናይ ዓሚ ሸለል ዝብል ክህልወና ድዩ ዝብል እዩ። ሄሎ። መርሓባ። መርሓባ። ድምፂ ሓፋሽ። መን ክብል? ድምፂ ፍስሃ ገብረብርሃን ኮረኮን ኣሎ በዓለ። ኣሃ፣ ጽቡቕ። ከመይ ኣለኹም? መርሓባ፣ መርሓባ፣ ከመይ ኣለኹም? ጽቡቕ፣ ጽቡቕ ኣለና። ቀዋሚ ዓሚል ናይዚ መደብ ኢኹም። መርሓባ። ከመይ ኣለኹም? በዓል ከመይ ሓሊፉ? በዓል ደሓን እዩ። ብስራሕ ምኽንያት ሓደ ክልተ ወርሒ ተንቀሳቒሰ ኣለኹ እምበር ደሓን እዩ። ኣሃ። ከመይ ኣሎ እዚ ናይ ምጥንቃቕ ስጉምትታት ኣብቲ ከባቢኹም እስኪ? ደሓን እንዲ ሕጂ እምበኣር ብዙሕ ተዘዋዋሪ ኣይኮንኩን ቀንየ፣ ግን ደሓን እዩ። ብስርሐይ ተዘዋዊረ ነረ ሕጂ ብዚ ሞልቂ። እወ። ሞልቂ ኣዝያ ካብተን ንኡዳት ብትምህርቲ ይኹን ብምክልኻል ይኹን ናይዚ ሕማማት ብኩሉ ንእቲ እንድያ፣ ግን ካብቲ ናይ ቀደም ትናኣዶ ነበረት ቁሩብ ንኪ ኣቢላ ኮይና ትስምዓኒ። ኣብ ሕክምና ተንቀሳቒሰ ነረ ማለት እዩ። እወ። ኣብ ሓደ ይጥዓይ። ሕጂ እዚ መሸፈኒ ኣፍን ኣፍንጫን ትጥቀሙ ዶ? ኣለኩም ዶ ሕጂ? ንጥቀም ኢና። ሕጂ እንታይ ክብለካ ደልየ? እወ። እቲ ምክልኻል ብኩሉ ክኸውን ኣለዎ። እቲ ህዝቢ ኣዝዩ ብርቱዕ እዩ። ብዝያዳ ብዝያዳ እቲ ጎስጓስ ናይቲ ሰራሕተኛ መንግስቲ ብርቱዕ እንዶ ሕጂ። እወ። እቲ ጎዲሉ ዘሎ እንታይ እዩ? ሸቃጦ ዝበሃሉ ኣብ ደይ መርገፂ ይርግፅዎ ነቲ ህዝቢ። ንሸቐጥ ክትብል እኳ ነቲ ሕማም ክትቀርቦ ደይትኽእል ተኾንካ በቡ ዝርድኦ ኢኻ ትብሎ። ቀረብ ክህሉ ኣለዎ። ናይ መንግስቲ ህዝባዊ ድኳን ቀረብ እንድሕር ኣልዩስ ጎስጓስ ንምክቶ፣ በቲ ቀረብ ንምክቶ። ሕጂ ህዝቢ ኣዝዩ ኣዝዩ ይሽገር። እንታይ ኩልኹም ገለ ተልኩም ፖሊስ ሰጒጎምና፣ እቲ ህዝቢ ሰጒጉና፣ ሳብ ጎ ሸቃጦ ተራኺብና ከም ዝገና ንሽቅጥ ኣለና ገለ በል። ሕጂ እንታይ ክብል ደልየ ተበለ በቲ ህዝባዊ ኣብዚኣ ክንዘራረበላ ምናልባት ከይትገፍሓና። እዚ ሕማም እዚ ዘላቡ ሕማም ኣይኮነን። ፖሊስ ኣይኮነን ዝኽልክል ዘሎ። ወላ ቤተ ክርስቲያን፣ ወላ ብፍላይ ኣብ ኣብያተ ክርስቲያን ንሪኦ ዘለና ፖሊስ ኣብኡ ጠጠው ኢሎም ዘለዉ፣ ፖሊስ ኣይኮኑን ዝኽልክልዎ ዘለዉ። እቲ ሕማም እዩ ዝኽልክል ዘሎ። እቲ ኮሮና ቫይረስ ዝበሃል እዩ ዝኽልክል ዘሎ። ኣብያተ ትምህርቲ ተምሃሮ ንኸይከዱ፣ ናብ ኣብያተ መቕደስ ምእመናን ንኸይከዱ ዝኽልክል ዘሎ ፖሊስ ኣይኮነን። እቲ ዝኽልክል ዘሎ እቲ ሕማም እዩ። እቲ ሕማም፣ ብርትዐ ናይቲ ሕማም፣ ሓደገኛነት ናይቲ ሕማም እዩ እምበር፣ እቲ ሓደ ነቲ ሓደ ዝኽልክሎ ኣይኮነን። እሞ በዚ ኣጋጣሚ ምናልባት ኣብ ናይ ነፍሲ ወከፍ ክንዲና ንመጽእ ዘለና ሕጂ 2021 ከ ኣብ ምምካት ነፍሲ ወከፍና ግደና እንታይ ክኸውን ናብ ዝብል ንምጻእ። መርሓባ። ግዴና ሕጂ ካብቲ ዝነበሮ ኣዝዩ ክብርታዕ ኣለዎ። እዚ ክብል ከለኹ ግን እዛ ክብላ ዝጸናሕኩስ ክትቅጽል ኣለዋ። በሃላይ እቲ ዕዳጋ ተላይ ከማልእ ኣለዎ። በብቋንቋ እንዲኻ ተረድኦ ንኹሉ ክሰምረልካ እንድሕር ኮይኑስ ክትክልክል ኣለካ። ቀረብን ጠለብን ከኣ ክትቅርብ ኣለካ። ይቕረታ። ኣዚና ነመስግን። የቐንዴልና ፍስሃ ካብ ከረኮን የቐንዴልና። ሓድሽ ዓመት ተኳሒላ ኣብሪሃ ቀንዲላ። ኤሪትራና ንኽትምዕርግ ስንፍና ክንጸርግ። ሓድሽ ዓመት ሓድሽ ዕለት ራህዋ ቅሳነት። ዝኸበርኩም ሰማዕትና፣ ኣብ መደብ ንመኻኸር ኢና ዘሎና። ኣርእስቲ ጉዳይና ኣብ 2021 ከ ኮሮና ኣብ ምምካት ነፍሲ ወከፍና ግደና እንታይ ክኸውን እዩ ዝብል እዩ። ሄሎ። ሃሎ፣ ሰላም። ከመይ ውዒልኩም? መስገን፣ ከመይ ኣምሲኹም እንክብል? ኣድሓነት እበሃል። ኣድሓነት ካበይ እዩ? ካብ ገለብ። ጽቡቕ። ከመይ ሓሊፉ በዓለ ልደት? ጽቡቕ፣ ጽቡቕ፣ ማሻላ፣ ብጽቡቕ ዝእታብ። ትኽስ ኢልኪ ኣለኺ መስለኒ፣ እ? ደኺምኪ ዲኺ? ደሓን፣ ደሓን እየ። ኣብ ስራሕ ስለ ትውዕላ። እ? ስራሕ ከኣ መወዳእታ እንተዘይገይርካሉ መመሊሱ እዩ ዝቕጽል። ስራሕ ገዛ። ሕራይ። እንታይ ክብል ደልየ፣ እዚ ናይ ኮሮና ናይ 21። እወ። ብምኽንያት እዚ ሓድሽ ዓመት ሕጂ ኩሉ ሰብ ንሬድዮ ይከታተል ኣሎ፣ ቴሌቪዥን ይከታተል ኣሎ። ሕጂ እንታይ ክንገብር ኣለና? እቲ ጥንቃቐ ከም ዝሓለፈ ዓመት ከይከውን። 21 ብሸለልትነት፣ ጥንቃቐ ነይሩ፣ ሸለልትነት ከኣ ነይሩ። ኣብ ህዝቢ ብዙሕ ኣይኣምነሉን እዩ ነይሩ። ሎሚ ግን ኣብዚኣ ሎሚ ዘለናያ፣ ብፍላይ ናይ ሎሚ ዜና ዝሰምዐ ሰብ ክስንብድ ይኽእል እዩ። ስለዚ ከቢድ ዋጋ ከይንኸፍል ሸለልትነት ክነወግድ ኣለና፣ ካብ ዝለዓለ ክሳብ ዝተሓተ። እዚ ከኣኒ ጦር ናይ ሰራሕተኛ መንግስቲ ጥራሕ ኣይኮነን። ነፍሲ ወከፍ ኣባል ሕብረተሰብ ካብ ዝለዓለ ክሳብ ዝተሓተ፣ ካብ ዝነኣሰ ክሳብ ዝዓበየ፣ ሓላፍነት ክንስከም ክንክእል ኣለና ኣብዚ ግዜ እዚ። ጽቡቕ። ይብል ኣነ። ከመይ ኣሎ ኣብ ከባቢኹም እቲ ጥንቃቐታት? እስከ ሕጽር ኣቢልኪ ግለጽልና። ዘተባብዕ ድዩ ወይስ ጌና ስራሕ ዘድልዮ እዩ? ገና ስራሕ ዘድልዮ እዩ። እቲ ህዝቢ እንታይ ድዩ መስለካ፣ ደሓን ኢና ዘለና ዝብል ኣብ ኣእምሮኡ ኣሎ፣ ግን ደሓን ኣይኮናን ከኣ ዘለና። እቲ ምኽልካል ከኣኒ እቲ ሕማም እዩ ዝኽልክለና ዘሎ፣ ብኸምኡ ክንርድኦ ኣለና። መንግስቲ ዝኽልክል ዘሎ ዝብል እውን ኣይሰኣንን ድዩ? መንግስቲ ግን ንድሕነት ህዝቢ ስለ ዝኾነ፣ እዚ ነገር እዚ ዕትብ ኢልና ክንከታተሎ ኣለና። ኩሉ ነገራት ኣብ ከባቢና ዝግበር ዘሎ፣ ዝስማዕ ዘሎ ይብል ኣነ። ኣዴታት ከ እስኪ ተራ ናይ ኣዴታት ግለጽልና። ኣዴታት ከመይ ኣለዋ? ተራ ኣዴታት ቀሊል ኣይኮነን እንድዩ፣ ንኹሉ ንጹር እዩ። ኣዴታት ኢደን ዘይሕውሳሉ ክዕወት ከም ዘይከኣል ታሪኽና እውን ዝምስክሮ እዩ። ኣብዚ ሕማም ኮሮና ኸ ኣዴታትና ከመይ ኣለዋ? እንታይ ትዕዝብትኺ? ትዕዝብቲ ናተይ ኣዴታት፣ ኣነ ብዙሕ ከይጸልኣን እምበር ሸለልትነት ኣብአን ይበዝሕ ይብል። ምኽንያቱ ቆልዓ ምሳና ኣሎ፣ ክሕጸብ ከም ዘለዎ፣ እቲ ንእሽተይ ቆልዓ ከማን ይሓይሽ፣ እንድሕር ሓቢርካዮ ዝኾነ ነገር ቀብ የብላ። ስለዚ ኣብ ዝኾነ ነገር ኣብ ከባቢና ንሕና ኢና ክንጥንቀቕ ዘለና ከም ደቂ ኣንስትዮ። ኣዴታት፣ ብፍላይ ተራ ኣዴታት ቀሊል ኣይኮነን። ግድን፣ ኣዴታት ግድን ክንጥንቀቕ ኣለና። እቲ ጥንቃቐ ንዓና እዩ ዝያዳ ዘድልየና ይብል ኣነ። ጽቡቕ። ኣዴታት፣ ዋላ ኣብ ቆልዑ እንተርኢናየን፣ ብዘይካ እቲ ካልእ ዝገብሮ ዕንጋለታት፣ እዛ ክዳን እዚኣ ቀይራ ይብላ እየን። ንዓ ተቐምቀም፣ ንዓ ከምዚኣ ግበር፣ ንዓ ኢለን ቀጻሊ ጉስነት ኣዴታት ኣለወን። እዚ ተፈጥራዊ ክስተት ናይ ኣዴታት እዩ። ኣብዚ ጉዳይ እዚ ኸኣ ኣዴታትና ከምዚ ክኾና ብተስፋ ንጽበ 2021። ኣዚና ነመስግነካ፣ ቀኒልና። ካብ ኮሮና ቫይረስ ንምክልኻል እቲ እንኮ ኣማራጺ ጥንቃቐ እዩ። ጥንቃቐ እዩ። ጥንቃቐ እዩ። ጥንቃቐ እዩ። ኮሮና ቫይረስ ንምክልኻል ውልቃዊ ጽሬት ወሳኒ እዩ። ወሳኒ እዩ። ወሳኒ እዩ። ወሳኒ እዩ። መሸፈኒ ኣፍን ኣፍንጫን ዘይምጥቃም ንኮሮና ቫይረስ ምቅላዕ ጥራይ ዘይኮነ፣ ሕጋዊ ተሓታትነት እውን ዘስዕብ እዩ። ዘስዕብ እዩ። ዘስዕብ እዩ። ኣእዳውና ብቐጻሊ ብማይን ሳሙናን ምሕጻብ። ካብ ገዛ ብዘይምውጻእ ድሕነትና፣ ድሕነት ደቅና፣ ስድራ ቤትና፣ ከባቢናን ሃገርናን ነውሕስ፣ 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 ነውሕስ። ኣእዳውና ከየጽረና፣ ኣፍና፣ ኣፍንጫና፣ ኣዒንትናን ካብ ምሓዝ ምቑጣብ፣ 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 ምቑጣብ። ድሕነትና ንምርግጋጽ 2 ሜትሮ ንፈናተት፣ ፈናተት፣ ፈናተት። ሸለልትነት ከቢድ ዋጋ ከየኽፍለና ብኣጋ ንጠንቀቕ፣ ንጠንቀቕ፣ ንጠንቀቕ። ወትሩ ካብ ሚኒስትሪ ጥዕና ንዝወሃበና ሓበሬታ ብማዕከናት ዜና ሃገርና ምክትታል፣ ምክትታል፣ ምክትታል። ካብ ኮሮና ቫይረስ ንምክልኻል እቲ ፍታሕ ኣብ ኢድና እዩ። ጥንቃቐ፣ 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 ጥንቃቐ። እምበኣር ዝኸበርኩም ተኸታተልትና፣ መደብ ንመኻኸር እንዛዝመሉ ሰዓት ኣኺሉ ኣሎ። ብምኽንያት ሓድሽ ዓመትን በዓለ ልደትን ዝተዳለወ እዩ ጸኒሑ ዘሎ። ምስዚ ጌና ንመላእ ዓለም ከቢድ ብድሆ ኮይኑ ዝርከብ፣ ንሃገርና እውን ዘረኻኽበላ ዘሎ ሕማም ኮሮና ብምትእስሳር፣ ሰማዕቲ ኢህን ምሂን ክበሃሃሉ ጸኒሖም ኣለዉ። እቲ ኣርእስቲ ኣብ 2021 ከ ኮሮና ኣብ ምምካት ነፍሲ ወከፍና ግደና እንታይ ክኸውን እዩ? ለምዘበን እውን ከም ናይ ዓሚ ሸለል ዝብል ክህልወና ድዩ ዝብል እዩ ጸኒሑ። ብርክት ዝበሉ ተኸታተልቲ ኣብዚ እዋናዊ ጉዳይ ብተገዳስነት ቴሌፎን ብምድዋል ሃናጺ ዝኾነ ርእይቶታቶም ኣካፊሎም ኣለዉ። ካልኦት እውን ዕድል መስመር ዘይረኸቡ፣ ብሓፈሻ ንኹልኹም ተኸታተልትና ኣብዚ ጉዳይ እዚ ብምክትታልኩምን ብምስታፍኩምን ደጊምና ብምምስጋን፣ ዓመተ 2021 ዝያዳ ጥንቃቐ ክንገብር ብምልባው ንሰናበት ኣሎና።